ሓፂር ታሪክ ተጋዳላይ ቴዎድሮስ ገብረኺዳን ወይም ቴዲ TDF ዝተወለደሉ ቦታ ኣብ ትግራይ ዞባ ማእከል ወረዳ ማይ ቅንጣል ይበሃል። ናብ ገድሊ ዝወፀሉ ድማ ወዲ 13 ዓመት እናሃለወ ናብ TDF 2013 ወርሒ 4 ዕለት 5 ተደሚሩ ኣርሚ 22 ኮሪ 221 ይወዳእሉላ። ህፃን ቴዲ TDF ክሳብ ሕዚ ኣብ መትከል ይርከብ። እዚ ህፃን ኣደይን ዓደይን ኣየድፍርን ኢሉ ምስ ወፀ ፈሪሑ ደንጊፁ ንድሕሪት ኣይበለን። ንድምፂ ብረትን ፈኸራ ጸላእትን መስዋእቲ መናእሰይን ከፍርሖ ኣይከኣለን። ኳድኣስ ብጽንዓት ኣብ ዘለዎ ኮይኑ ማሕበራዊ ሚድያ ጀሚሩ። ድሕሪ ምጅማሩ ድማ ከምቲ ማንም ሰብ ዘጋጥሞ ገሊኡ የተዋውዖ ገሊኡ ድማ ይጸርፎ። ቴዲ ግን ንኹሉ ነገር እናሓለፈ ኣብ በረኻ ኮይኑ ክሳብ ሕዚ ኣብ መትከል ይርከብ። ቴዲ ቅድሚ ዝተወሰነ ኣዋርሕ ቤተሰብ ንምርካብ ካብቲ ዝነበረ በረኻ ናብቲ ወለዱ ዝነብርዎ ቦታ ኸይዱ ወለዱ ክረኽቦም ኣይከኣለን። ብብዙሕ ተስፋታት ድማ እናተዘዋወረ ኣልሹ መጨረሻ ግን ናይ ኣቦኡ ድሃይ ረኺቡ። ናይ ኣዲኡ ድሃይ ግን ገና ኣይረኸበን ዘሎ። ኣብቲ ቤተሰቡ ከም ዝሰኣነ ዝዛረበሉ ዝነበረ ግዜ ብዙሓት ሰባት ኣብ ጎኑ ብምዃን ብሚድያ ይኹን ብኣካል ኣጆኻ ይብልዎ ነይሮም። ብዙሓት ሰባት ድማ በንጻሩ ዘኽታም ማንም ዓሌት ከም ዘይብሉ ከሸማቕቕዎ ይምክሩ ነይሮም። ቴዲ በዚ ጉዳይ ዕጥጥ ከይበሎ ጠንኪሩ ክሳብ ሕዚ ተስፋ ከይቆረፀ ክሳብ ሕዚ ጥንካሬን ልቦናን ብዘለዎ መንገዲ ይጓዓዝ ኣሎ። ሎም መዓንቲ ድማ 18 ዓመት መሊኡ። እዚ ወዲ 13 ዓመት ኮይኑ ንገድሊ ዝወፀ ጅግና መንእሰይ እንሆ ሎም መዓንቲ 18 ዓመት መሊኡ። ከም መሓዝቱ ከይተምሃረ ንእስነቱ ንትግራይ ዘወፈየ ኣነ ኩሞት ኣደይን ዓደይን ይንበሩለይ ዝበለ ቴዲ ሕፅር ዝበለ ኣነ ንስን ካብ ዘዋጋዕናዮ ብሓፂሩ እዚ ይመስል። እግዚአብሔር ኣምላክ ፈቃዱ ኮይኑ ድማ ምስ ኣዲ ኢለ ከም ዝራኸብ ኣይጠራጠርን። ብድጋሜ ቴዲ ሓወይ እንኳዕ ተወለድካ። ብጣዕሚ ዘድንቐካ፣ ብጣዕሚ ልፎቴካ። ሃፒ በርትደይ መጻኢኻ ብሩህ ይኹን።